ሰላም ሰላም ክቡራት ተኸታተልቲ ናይዛ ቻነለይ፣ እንኳዕ ደሓን መጻኹም፣ እንኳዕ ደሓን ጸናሕኩም። ሳባ እየ። ሕጂ ኸዓ ብሓዳሽ ቪድዮ መጺእኩም ኣለኹ። ናይ ሎማዓንቲ ቪድዮ ከዓ ናይታ ዝሓለፈት ዝሰራሕኩዋ ቪድዮ መቐጸልታ ናይ እንታይ ዓይነት ድስቲ ኢና ክንጥቀም ትብል ቪድዮ እየ ሒዘልኩም መጺእ ዘለኹ። ኣክቹዋሊ እታ ቪድዮ እኳ ንዓ እሳ ጥራይ እየ ኣኻሊት ኢለ ሓሲበያ ነይረ። ግን ብዙሕ ሕቶታት ስለ ዝመጸኒ ነቲ ሕቶ መልሲ ክህበኩም ስለ ዝደለኹ፣ ሓደ ሓደ ግዜ ኣብ ቴክስት ትጽሕፎ ከለኻ እቲ ሓሳብካ ብምሉእ ክትገልጾ ስለ ዘይትኽእል፣ ብዙሓት ከዓ ተመሳሳሊ ዓይነት ሕቶ ስለ ዘለኩም፣ ገለ ካብቲ ሕቶታት እንታይ ዓይነት ድስቲ ክንሰርሕሲ ካብ እቲ ጸብሒ ኢኺ ምውራር ኣርኢኽና እምበር እቲ ድስቲ ኣየርኣኽናን ገለ ዝብል ኮመንታት መጺኒ። ሶ ካልእ ከዓ እንታይ ዓይነት ድስቲ ክትጥቀሚ፣ ናትኪ ድስቲ እንታይ እዩ ገለ ዝብል ሕቶ እውን መጺኒ። እቲ ኢንፎርሜሽን እውን ካበይ ከም ዝረኸብክዎ እቲ ሓበሬታ እውን ብዙሓት ሓቲትኩምኒ ማለት እዩ። ስለዚ ንዕኡ ክምልሰልኩም ኢለ፣ ካልኣይ ከዓ ክትገዝኡ ከለኹም እንታይ ዓይነት ድስቲ ክትገዝኡ ጋይድ ክህበኩም ወይ ከዓ ቁርጠይ ካብቲ ናተይ ዝተረድኣኒ ንእሽተይ ሓሳብ ክህበኩም ኢለ እየ ሒዘዮ መጺአ ዘለኹ። መጀመርያ ክሰርሖ ከለኹ እቲ ቪድዮ ጥራይ እቲ ሽማት ይህበኩም፣ ምኽንያቱ ብዙሕ ዓይነት ስለ ዘሎ ማለት እዩ። ሽዑ ናትኩም ምርጫ ትገብሩ ማለት እዩ። ጥራይ እቲ ሓበሬታ ከመሓላልፈልኩም ስለ ዝደለኹ እየ እምበር ከምዚ ዓይነት ብራንድ ግዝኡ፣ ከምዚ ዓይነት ብራንድ ግዝኡ ክብለኩም ኣይደለኹም። ምኽንያቱ ከከም ዓቕምኻ ብዙሕ ዓይነት ድስቲ እዩ ዘሎ። ሓደ ዓይነት ዋላ እቲ ስቴንለስ ስቲል ኮይኑ ወይ እቲ ካስት ኣይሮን ኮይኑ፣ ከም ዓቕምኻ ካብ ዋግኡ ንታሕቲ ክሳብ ኣሽሓት ዝበጽሕ ስለ ዘሎ፣ ከምዚ ግበሩ፣ ከምዚ ግበሩ ክብለኩም ኣይደለኹን ነይረ። ግን ቁርተይ ኣይድያ ክህበኩም እየ እንታይ ክትርእዩ ከም ዘለኩም ክትገዝኡ ከለኹም። ሶ ብኡ ተቢልኩም ከዓ ውሳኔ ናትኩም ትወስዱ ማለት እዩ። ስለዚ ንዓ ዝዓለመት ቪድዮ እየ ሒዘ መጺአ ዘለኹ። ቅድሚ ናብቲ ቪድዮ ምእታወይ ግን ብዙሕ፣ ብጣዕሚ ብዙሕ ኮመንታት፣ ጽቡቕ ኮመንት መጺኒ፣ ቴንኪዩ የቐንየልና ዝብል፣ ኮታስ ንዓይ ዘተባብዕ፣ ኣነ እውን የቐንየለይ ስለ ሳፖርት ትገብሩኒ፣ ስለ ተተባብዑኒ ብጣዕሚ ደስ እንዳበለኒ እዩ። ከምዚ ትርእይዎ ዘለኹም ብዙሕ ብዙሕ ኮመንት መጺኒ፣ ቴንኪዩ የቐንየለይ፣ ብጣዕሚ ከዓ ደስ ኢሉኒ። ምኽንያቱ ኢምፖርታንት ቪድዮ ስለ ዝኾነ፣ ብዙሕ ዝኾነ ሰብ ስለ ዝረኣያ፣ ገለ ጽቡቕ ነገር ኣመሓላሊፈ ኢለ ደስ ኢሉኒ ማለት እዩ። ስለዚ ካልኦት ዘይረኣይዋ እንተለዉ ግን ንኽበጽሖም ኣሕዋትኩም፣ ኣዝማድኩም፣ ፍሬንድ ናትኩም ሸር ግበርዋ ኢኹም። ገለ ካብቲ ኣብኡ ዝነበረ ቅድሚ ናብቲ ከምዚ ግዝኡ፣ ከምዚ ግዝኡ ሓበሬታ ዝህብ ግን ኣብዚ ካብዚኣ ንኣብነት ካብዘን ኮመንት ዝመጻኒ ኣብዚ ቅድሚት ሳምራዊት ትብል፣ እቲ ሓበሬታስ ኣይጽላእን እዩ፣ ግን ብኸመይ ከተጽንዕዮ ክኢልኪ ገለ ዝብል፣ እዚኣ ጽንዓት እውን ተመሳሳሊ ናታ ርእይቶ እዩ ዘለዋ። ካልኦት ከዓ 12 ሰባት ላይክ ሂብኩማ፣ ንጽንዓት ከማን ክልተ ሂብኩማ። ስለዚ ብዙሓት ሰባት ክስታይ ሂብኩማ ኣለኹም። እቲ ሕቶስ ተመሳሳሊ ሕቶ ኣለኩም ማለት እዩ። እዚ ኣነ ከጽንዖ ዝኸኣልኩ፣ ሎሚ ኣክቹዋሊ እቲ ኢንፎርሜሽን ኣብ ኢድና እዩ ዘሎ። ኩሉ ነገር ኣብ ኢድና እዩ ዘሎ። ዘጸግመና ነገር የለን። ክንፈልጦ ተደሊና ኣብታ ሞባይልኩም ጥራይ ኣብ ሓንጎልኩም ዘሎ ሰርች ምግባር ወይ ከዓ ምድላይ እምበር፣ ኩሉ ነገር ኣብ ኢድና እዩ ዘሎ። ስለዚ ኣነ ኣንቢበ እየ ርእየዮ። መጀመርያ ቅድሚ 2 ዓመት ክኸውን፣ ኣይ ዶንት ኖ፣ ብዙሕ ገይሩ እዩ ሕጂ። ኖርማል እዚ ናንስቲክ ዝበሃል ድስቲ ከምኡ ነይርኒ። ከምቲ ሓደ ከዓ ኣጋጣሚ ማለት እዩ ኣብ ገዛ ነይሩ ማለት እዩ። ሶ ኣጋጣሚ ነይረ እቲ ቪድዮ፣ ግን ሓቂ እውን ክረጋግጽ ስለ ዝደለኹ ብዙሕ ኣንቢበ ናቱ ማለት እዩ። እቲ ኣይድያ ምስ መጸኒ፣ ኣብኡ ከለኹ ኣብዚኣ ክብለክን ዘለ ኣብ ዩቱብ ዝመጽእ ኩሉ እቲ ሰብ ናቱ ሓሳብ እቲ ዝተረድኦ እዩ ዝገልጽ። ሕጂ ኣነ እዚኣ እታ ዝተረድአትኒ እንደ ጠቓሚት ኢለ ስለ ዝሓሰብኩዋ ሒዘያ መጺአ ዘለኹ። ንስኽን ግን ናትክን ሓበሬታ ክትውስኻ ኣለክን። ሕጂ ኣነ እንታይ እየ ዝገብር? ከምዚ ንስኽን ንዓይ ትሪኣኒ ዘለኽን፣ ኣነ ከዓ ብዙሓት ዩቱበራት ወይ ከዓ ኣብ ጉግል ብዙሕ ይርኢ ምሽ፣ ግን ንሓደ ሰብ ርእየ ጥራይ ኣይኮንኩን ውሳኔ ዝወስድ ማለት እዩ። ከምዚ ዝብል ሓሳብ ምስ መጸ ወይ ከዓ ዝኾነ ዘይፈልጦ ኣይድያ ካብ ዝኾነ ሰብ ክርኢ ከለኹ፣ ኣሃ፣ ከምዚ ከ ኣሎ እዩ ማለት እዩ ኢለ ኣብ ጉግል እቲ ሽዑ ሰርች ይገብሮ፣ እቲ ሓቀኛ ሓበሬታ ኢለ ዝሓሰብክዎ ከዓ ካብኡ ይወስድ ማለት እዩ። ስለዚ ንስኽን ከዓ ከምኡ ኢኽን ትገብራ። ሕጂ ኣነ እዚ እንጥቀመሉ ድስቲ ቶክሲክ ዝኾነ ወይ ከዓ ንጥዕናና ዘይጠቓሚ ከም ዘሎ ሓበሬታ ኣብ ሓንጎልክን ኣቐሚጠ ኣለኹ፣ ኢንፎርሜሽን እውን ሂበክን ኣለኹ። ምቾ ተወሰኸ ግን ናትክን ከዓ ሹር ኮይንክን ክትፈልጥኦ ወይ ከዓ እቲ ናትክን ጽቡቕ ውሳነ ክትውስና ስለ ዘለክን ከዓ ብናትክን ኣብ ዩቱብ ወይ ኣብ ጎግል ሰርች ግበሮ ኢኽን። ኣነ እውን ሊንክ ክገድፈልክን እየ። ሊንክ ክገድፈልክን ክብለክን ከለኹ ኩሉ ሻዕ እዚኣ እታ ቪድዮ ምሻላ ኣብ ትሕቲኣ ስእሊ ኣላ። ኣብታ ትሕቲ ስእሊ ዘላ እዚኣ ከምዚኣ ጌርክን ምስ ጠወቕክን ኣዛ ሾው ሞር ትብል ዘላ ኣብ ትሕቲ እዩ ኣሎ። ብዙሕ ተለፂሕፍና ከማን ኣብዚ ላዕሊ ኣብዚ ቅድሚት ይፀንሕ ማለት እዩ። ስለዚ እቲ ሊንክ ዝበሃል ድም እዚ እዩ። እዚ ሰማያዊ ትሪኦ ዘለኽን ናበይ ይወስደክን ኣሎ? ሽዑ ናብ እቲ ዘለኽንኦ እቲ ንባብ ክገድፈልክን ዝብለክን ዘለኹ ሕጂ ኣብዚኣ ምስ ጠወቕክና እዚኣ ሕጂ ናይ ሻምፖ ናይ ገለ ስለ ዝዛረብ ዝነበርኩ ናብቲ ናይ ሻምፖ ኣምፂኣትለይ ማለት እዩ። እዚ ናይ ኮኮናት ኦይል ማለት እዩ ኣምፂኣትለይ። ኣብ ኣማዞን ክትገዝኣ ከለኽን ደሰይ ማለት እዩ ከምኡ። ካልእ ብምሉእ እዚ ሊንክ ገዲፈሉ ዘለኹ ከምኡ ጌርና ማለት እዩ ንረኽቦ። እዚ ሊንክ ክበሃል ከሎ ብሓፂሩ ኣብቲ ቪድዮ ምስ ኣተኽን ኣብቲ ትሕቲኡ ኣብኡ ኣሎ። እዚ ሰማያዊ ዓይነት ሕብሪ ንዑ ጥውቕ ምስ ኣበልክኖ ባዕሉ ናብቲ ዝተደለየ ቦታ ናይ ንባብ ድዩ ናይ ክትገዝኦ ዝደለኽን ድዩ ኣብኡ ሒዝክን ክኸይድ እዩ። ብዙሓት ሊንክ እንዳበልኩኽን ከለኹ ስለ ተሓታኒ እየ እዚ ነተን ዘይትፈልጥኦ ኢለ እየ ኣቢለዮ ዘለኹ ማለት እዩ። ስለዚ ኣብኡ ምስ ረኣኽዎ እየ ነቲ ናተይ ዝነበረ ድስትታት ጉሒፈ ነቲ ዘድልየኒ ከዓ ነቲ ናን ቶክሲክ ዝኾነ ነገር ከዓ ኣትሪፈ ማለት እዩ። ብዙሕ ፅሑፋት ኣንቢበ ሽዑ እዚ ኣይዝክሮን ከማን እንታይ እንታይ ኣንቢበ። ሕጂ ግን ገለ ካብቲ ኢንተርነት ዝረኸብክዎ ክገድፈልክን እየ። እዚኣ ፅሕፈት እዚኣ እንታይ ዓይነት ድስቲ ኢና ክንመርፅ ዘለና፣ እንታይ እንታይ ክንርኢ ኣለና ክንመርፅ ከለናስ እዚ ስቴንለስ ስቲል እንታይ ኢና ክንርኢ ዘለና ትብል ናይ ቴፍሎን ዝብል ናን ስቲክ ዘለዎ ሞር ዲቴይል ኣይኣተኹን እምበር ኣብቲ ቪድዮ ክሰርሖ ከለኹ እታ ዝሓለፈት ቪድዮ ሞር ከየንውሖ ስለ ዝደለኹ እቲ ቪድዮ ወይ ከዓ ሰልቻዊ ከይከውን ስለ ዝደለኽዎ እዚ ናን ስቲክ ዝበሃል PFOA ዝብል ዘሎ እዚ ኬሚካል እዚ እዩ ዝሕዝ። እዚ ኬሚካል እዚ ከዓ ጠንቂ ናይቲ ሕማማት ዝኸውን ዘሎ ናይ ብሬስት ካንሰር ገለ ብዙሕ መፅናዕትታት ዝገበርሉ እዩ። እዚ ኣሜሪካን ካንሰር ሶሳይቲ ዝብል ዘሎ ሕዚ ድስቲ ዝፀንሕ ኬሚካል ብዛዕባ እዩ ዝዘረባ ዘሎ ማለት እዩ። እዚኣ ከማን ክገድፈልክን እየ ክትንብባ ተደሊኽን። እተን እንግሊሽ ዘይንኽእል ወይ ከዓ እተን እንግሊሽ ፅቡቅ ጌርክን ዘይመለክን ከዓ ኣብ ናይ ትራንስሌት ጌርክን ናብ ትግርኛ ትትርጉም ኣብኡ ጌርክን ከዓ ክትብልኦ ትኽእላ ኢኽን፣ ክትፈልጥኦ ወይ ከዓ ከተንብብኦ ትኽእላ ኢኽን ማለት እዩ። ስለዚ እቲ ሓበሬታ ካበይ ረኺበዮ ኣብዚ ክገድፈልክን እየ። ካልእ እውን ኣብ ዩቱብ ብዙሓት እዮም ዝዛረቡ ዘለዉ። ገለ ካብኦም ከዓ እዚ ዶክተር እዩ ዘርእየክን ዘለኹ፣ እዚ ናቱ ዩቱብ ቻነል ኒውትሪሽን ፋክትስ ኦርግ ትብል ዘላ እዚኣ ማለት እዩ። ፅቡቅ ገይሩ ከዓ እዚ ገሊፅዎ ኣሎ። እቲ ጭብጥታት መፅናዕትታት ዝገበርሉ እቶም ሳይንቲስትስ ወይ ከዓ እቶም ዶካትር እንዳምፀአ ወረቐት በዚ ድሕሪቱ ዘሎ ፅቡቅ ገይሩ ገሊፅዎ ኣሎ ማለት እዩ። ሞር ኦረዲ ስለ ዝተዛረብኩሉ እቲ ነገር መሊሰ ብዙሕ ኢንተረስት ተለክን ክትፈልጥኦ ብዛዕባኡ ሞር ዲቴይል ስለ ዝገልፆ ንሱ ኣብዛ ዩቱብ ቻነሉ ኣቲኽን ከዓ ክትሪኣ ትኽእላ ኢኽን። እዚኣ እውን ሊንክ ኣብ ታሕቲ ክገድፈልክን እየ ኦረዲ ስለ ዘረኣኹኽን ማለት እዩ። ካልእ ሕቶታት ዝነበረ ከዓ ናይ ፃሕሊ እውን ተዛሪበ ነይረ። ንፃሕሊ ከዓ መን መርመሮ መን ፈሊጥዎ ገለ ዝብል ኣሎ። ተመሳሳሊ ኣብ ጎግል ኣቲኽን ናይ ፃሕሊ ክለይ እዩ ዝበሃል፣ ከምኡ ጌርክን ክትፈልጥዎ ትኽእላ ኢኽን ማለት እዩ። ካልእ ከዓ እቲ ናትኪ ድስቲ እንታይ ዓይነት ድስቲ ክትጥቀሚ፣ ናይ መን ዓይነት ብራንድ እዩ ድብል ክዳን ኣለኽን። እዚ ናተይ ብራንድ እዘን ትርእየን ዘለኽን እዚአን እየ ገዚአን፣ ባዴላ ኩሉ ዘለዋ ማለት እዚኣ ኮምፕሊት እየ ገዚኣ ነይረ ኣነ። ኣክቹዋሊ ክረኽቦ ኣይከኣልኩን፣ ኣብ ኣማዞን ኣቨላብል ኣይኮነን ሕጂ፣ ተወዲኡ ኣሎ ኣለዉ። ግን እዚአን እየን ነይረን እተን ናተይ ድስቲ ማለት እዩ። እተን ድሓተትናኒ በርግነር ወይ ከዓ በርነር ሰብ ኩክዌር ዝብላ ዘለዋ ሽመን ማለት እያ። ኣብዛ ላዕሊ ፅሒፈ ኣለኹ ሽማ፣ ምናልባሽ ኣብቲ ዘለኽንኦ ቦታ እንተሎ ደሊኽን ክትረኽብኦ ትኽእላ ኢኽን ማለት እዩ። ክንገዝእ ከለና እንታይ ኢና ክንርኢ ዘለና ከስግረኩም እየ ማለት እዩ። ኣብቲ ስቴንለስ ስቲል ክንገዝእ ከለና ቁፅርታት ዝፅሕፍሉ እዮም። ኣብቲ መዓኮር ናይ ድስቲ ወይ ኣብ ባኮ ወይ ገለ ቁፅርታት ዝፅሕፍሉ እዮም። ሕጂ እንታይ ኢና ክንርኢ፣ ናይ መግቢ ተኮይኑ ሞር ዝጥቀምሉ እንታይ እዩ፣ 340 ዝብል ቁፅሪ ወይ ከዓ 18 ብ10 ዝብል ቁፅሪ፣ ነዚ ክንርኢ ኣለና። ከምዚ ዓይነት ቁፅሪ ተኮይኑ ፅቡቅ ማለት እዩ። እዚኣ ናምበር እዚኣ ትርኢኽን ክትብላ ትኽእላ ኢኽን፣ ወይ ከዓ 18 ብ8 እውን ኣሎ ማለት እዩ። እዚአን ተሪኢኽን ናይስ 304 ከዓ ክትሪኣ ከለኽን ነዚአን ኣብላ ማለት እዩ። ካልእ ከዓ እቲ ሌየርስ ስቴንለስ ስቲል ክበሃል ከሎ እንታይ እዩ? እዚ ናይ ሳንድዊች ነገር ጌርክን ሕሰቦ እሞ ኣብ ላዕሊ እቲ ሓፂን ስቴንለስ ስቲል ዝብሎ ዘለዉ ንሱ፣ ኣብ ማእከል ከዓ ኣለሚንዮም ወይ ከዓ ኮፐር ይእትውሉ፣ ኣብ ታሕቲ ከዓ እዚ ስቴንለስ ስቲል ይእትውሉ። ሕጂ ዝተሓተ እንታይ ኢኽን ክትገዝኣ ዘለክን? እዚ ትራይፖሊ ዝብል ዘሎ፣ እዚኣ ዝተሓተት ፅቡቕቲ ድስቲ ሪኮመንድ ዝገብራ ማለት እዩ። ትሕቲኡ ተኮይኑ ረቂቕ ክኸውን ወይ ገለ ገለ ማለት እዩ። ሞር ሃይ ኤንድ ተኮይኑ ወይ ከዓ ክቡር ፅቡቕ ተኮይኑ እዚ ፋይቭ ፖሊ ፅቡቕ። ግን እንታይ እዩ ዋግኡ ከዓ ክብር ይብል ማለት እዩ። ክሳብ ሸውዓተ እውን ኣሎ ማለት እዩ። ሸውዓተ ደርብታት ማለት እዩ ዝኸይድ እውን ኣሎ። እዛ ናተይ እዛ ዘርኣኹን ሕጂ ኣብዚኣ ገሊፃቶ ኣላ። ኣብዚ ትራይፖሊ ዝብል ዘሎ ትሪኦ ኣለኽን ዶ? ነዚ እየ ዝዛረብ ዘለኹ። ብሰለስተ ነገራት ደበለ እዩ ማለት እዩ። ዝቆመ እዩ ዘሎ ማለት ሰለስተ ደብሪ ኣለዎ። ኣብ ማእከሉ ኣለሚኒየም ኣለዎ። ብላዕልን ታሕትን ከዓ እንታይ ኣለዎ? ስቴንለስ ስቲል ኣለዎ ማለት እዩ። ኤንድ ናምበር ከዓ 304 ተጠቂሞም ኣለዉ። ኣብቲ ሓንቲ ግን 430 ተጠቂሞም ኣለዉ። እዚ ናይስ ግን ከምዚ ኣይኮነን። ሞር እዚኣ 304 እንተኮይና ፅብቕቲ ምኾነት ነይራ ኢለ ይሓስብ ማለት እዩ። ሃይ ኤንድ ኣሎ 304 እንተኮይኑ ዝበለፀ ክትሪኣ ከለኽን ድስቲ ማለት እዩ። እዚኣ እታ ሓዳሽ ዝገዛእኽዋ ድስቲ እያ ማለት እዩ። እዚኣ እኽልቲ እያ፣ ሰለስተ ደርቢ እያ ከም ዝበልኩኽን፣ ረጒድ እዩ፣ ፅቡቕ እዩ፣ ንዓይ ኣይሕርየለይን ማለት እዩ። ኦፍ ኮርስ ሃይ ጌርክን ሓዊ ቃልቃል ተቢልክኖ ክሕዚ፣ ግን ኣብ ማእከል እንድሕር ጌርክኖ ግን ኢትስ ኖርማል፣ ፅቡቕ እዩ ስርሐሉ፣ ኣነ ይፈትዎ እየ ማለት እዩ። እንድሕር ከምዚ ናተይ ረኺብክን ግን ብዙሕ እዩ ዘሎ፣ ብዙሕ ዓይነት ስቴንለስ ስቲል ክን ምስ ኣተኽን ጥራይ ክትሪኦ ዘለክን እተን ናምበርስ ጥራይ እቲ ቁፅርታት 18 ብ10 ዝብላ፣ 18 ከዓ ብ8 ዝብላ ነዚአን ትሪኣ ወይ ከዓ 304 ድብል ከዓ ትሪኣ ማለት እዩ። ካልእ ከዓ እዚ ትራይፖሊ ዝብል፣ ማለት ሰለስተ ፋይቭ ፖሊ፣ ሓሙሽተ ከምኡ እንዳበለ ይኸይድ ማለት ዋግኡ ከዓ እንዳወሰኸ ማለት እዩ። ሞር ኣብ ማእከሉ ከዓ ኣብ ክንዲ ኣለሚኒየም ኮፐር እንድሕር ኢቶምሉ ከዓ ሞር ፕራይሰር እንዳኾነ ወይ ከዓ እቲ ዋግኡ እንዳበለ እንዳኸበረ ይመፅእ ማለት እዩ። ግን ኩሎም ፅቡቓት እዮም ማለት እዩ። ንዓና ነቲ ንመጀመሪ ኖርማል ከምዚ ትራይፖሊ ተገዚእና እኹል እዩ ይብል ማለት እዩ። እዚ ኣነ ዝፈተንኩ፣ እቲ ኣነ ኣይፈተንኩን ኦፍ ኮርስ፣ ሕጂ ክገዝኦ ኢለ ሓስብ እየ፣ ግን እዛ ኣነ ገዚኣ ዘለኹ ኣይፀላእኳን፣ ፅብቕቲ እያ ማለት እዩ። ነዚ ክትሪኣ ኣለክን ክትገዝኣ ኣለክን ኣብኡ ከለና እውን ብምርዛን እውን ንፈልጦ ኢና። ረዚን እንተኮይኑ ፎኪስ እንተኮይኑ ኣብኡ ከለና ይርድኣና እዩ። ሞር ከዓ እዚ ፅሕፈታት ከዓ ክንሪኦ ኣለና ማለት እዩ። ፍሉጣት ብራንድ ዘለዉ ሕጂ ኦልካል ድብሉ ብራንድ ኣለዉ። እሶም ብጣዕሚ ዋግኦም ክቡር እምበር ብጣዕሚ ኩሉ ሰብ ዝዛረበሎም ማለት እዩ፣ ፅቡቕ ዝብሎም። ዋግኦም ግን ኣትሊስት ሽሕን ገለን ገለ ገለ እዩ ዝበፅሕ፣ ክቡር እዩ ማለት እዩ። ንመጀመሪ ግን እዚ ኣብ 200 ኣብ ገለ ዘሎ 300 ብዙሕ ዓይነት ማርክስ ኣለዉ፣ ፅቡቓት ማለት እዩ፣ ከምዘን ናምበርስ እዚአን ዘለወን። ስለዚ ከምዚ ክትገዝኣ ትኽእላ ኢኽን ንመጀመሪ ማለት እዩ። ኣብ ታሕቲ እቲ ሊንክ ከምቲ ዝበልኩኽን እውን ክገድፈልክን እየ ኣነ። ካብኡ መሪፅክን ናብ ኣማዞን ክሰደክን እየ። ኣብኡ ከዓ ደስ ዝበለክን ከከም ዓቕምኹም ክትገዝኡ ትኽእሉ ኢኹም ማለት እዩ።